ጽምብል ዝኽሪ ምድምሳስ ውቃው እዝ ኣብታ ቦታ ፍጻመ ብዝማዕረገን ታሪኽ ብዘውርስን ኣገባብ ንኽጽምበል ክካየድ ዝጸንሐ ምድላዋት ከም እተጻፈፈ ኣሰናዳኢት ኮሚተ ገሊጻ ኣላ። ነዚ ብዝምልከት ሃብቶም ፍረዝጊ ንዘዳለዎ ጸብጻብ ኣርሴማ ኣስመሮም ከተቕርቦ እያ። ኣብቲ ጸሓይ፣ ኣብቲ ጸዳፍ፣ ኣብቲ ጎልጎሉ፣ ኣብቲ ባሕሪ፣ ኣብቲ ጸፍዒ፣ ኣብቲ ማዕበሉ፣ ጓይላ ተኺልካ ኣብቲ ማእከሉ፣ ሓዋዊስካዮም ባዕሉ ምስ ባዕሉ፣ ኢዱ ንላዕሊ፣ ኩሉ ብኹሉ፣ ከማኻ ጅግና ኣበይ? ምድላዋት ጽምብል ዝኽሪ 30 ዓመት ምድምሳስ ውቃው እዝን ዝኽርታት ግንባር ሰሜናዊ ምብራቕ ሳሕልን ሳላ ዕዙዝ ሱታፌ ህዝቢ ብሓፈሻ፣ መንእሰያት ድማ ብፍላይ ከም እተጻፈፈ ካብ ኣሰናዳኢት ኮሚቴ ዝተረኽበ ሓበሬታ ኣመልኪቱ። ነቲ ዝኽሪ ንምድማቕን ንኣጋይሽ ብዝግባእ ንምእንጋድን ኣብ ዝተታሕዘ መደባት ልዑል ተሳትፎ መንእሰያት ከም እተንጸባረቐ ዝጠቐሰ እቲ ሓበሬታ፣ ምጥጣሕ ትሕተ ቅርጺ መጓዓዝያ፣ ምጽጋን ድፋዓት፣ ምውዳድን ምዝርጋሕን መስመራት ኤሌክትሪሲቲ፣ ምርግጋጽ ቀረብ ጽሩይ ዝስተ ማይን ሎጂስቲካዊ ቀረባትን ገለ ካብቲ መደባት ከም ዝኾነ ኣነጺሮም። ዕላማ ናይቲ ጽምብል ብቐንዱ፣ ኤርትራ ከም ሃገር ናጽነታ ንኽትረክብን ህላወኣ ንኽተረጋግጽን ብመሪሕነት መሪሕ ውድብ ህዝባዊ ግንባር ሓርነት ኤርትራ ዝተኸተለቶ ቅኑዕ መስመር ቃልሲ ብምድህሳስ፣ መንእሰያት ነቲ ጽንኩር ኩነታት ተረዲኦም፣ ንዘጋጥሞም እዋናዊ ብድሆታትን ተጻብኦታትን ብትብዓት ዝገጥምሉ ባይታ ንምፍጣር ከም ዝኾነ እቲ ሓበሬታ ወሲኹ ኣብሪሁ። ኣቦይ፣ ኣብቲ ጸሓይ፣ ኣብቲ ጸዳፍ፣ ኣብቲ ጎልጎሉ፣ ኣብቲ ባሕሪ፣ ኣብቲ ጸፍዒ፣ ኣብቲ ማዕበሉ፣ ጓይላ ተኺልካ ኣብቲ ማእከሉ፣ ሓዋዊስካዮም ባዕሉ ምስ ባዕሉ፣ ኢዱ ንላዕሊ፣ ኩሉ ብኹሉ፣ ከማኻ ጅግና። ነበርቲ ጆሃንስበርግን ከባቢኣን ደቡብ ኣፍሪቃ ውዳቤኦምን ሓድነቶምን ብምሕያል መኸተኦም ኣንጻር ተጻብኦታት ከም ዘዕዝዙ ኣብ ዘካየድዎ ኣኼባ ኣረጋጊጾም። ኣብቲ ኣኼባ ኣምባሳደር ኤርትራ ኣብ ደቡብ ኣፍሪቃን ሃገራት ደቡባዊ ኣፍሪቃን ኣቶ ሳልሕ ዑመር ኣብ መዳይ ዲፕሎማስያዊ ዝምዝገብ ዘሎ ገስጋስን ዓቕሊ ጽበት ተጻባእትን ስነ ኣእምራዊ ኲናትን መኸተ ህዝቢ ኤርትራ ኣብ ውሽጥን ወጻእን ከምኡውን ንኣገዳስነትን ረብሓን ውዳበ ኣብ ሃገራዊ ኣበርክቶ ብዝምልከት ንተሳተፍቲ ሰፊሕ መብርሂ ኣቕሪቡ። ኣምባሳደር ሳልሕ ኣስዒቡ፣ ዘይፍትሓዊ ውሳነ እገዳ ንምብዳህን ኣንጻር ኤርትራ ዝቐንዐ ተጻብኦታትን ጸለመታትን ንምብርዓንን ብወገን ኤርትራ ክካየድ ዝጸንሐ ንጡፍ ዲፕሎማስያዊ ጻዕርን ውጽኢቱን ንጸላእቲ ኣብ ጭንቀት ኣውዲቕዎም ከም ዘሎ ብምጥቃስ፣ ሓቅነትን ሓቀኛ ምስሊ ኤርትራን እናነጸረ፣ ውዲት ጸላእቲ ድማ ዕርቃኑ እናወጸ ከም ዝመጸ ብዝርዝርን ብኣብነታትን ኣረዲኡ። ካብ ዝምረቕ ዓመትን መንፈቕን ኣቑጺሩ ዘሎ ኣብ ከተማ ሰንዓፈ ዝተሃንጸ መሰልጠኒ ማእከል ሃማደአ ከም ዕላምኡ ኣገልግሎቱ ሞያዊ ስልጠና ክጅምር ኣዴታት ከተማ ሰንዓፈ ጸዊዐን። ወይዘሮ ለምለም ሓጎስ ኣብ ዝሃበቶ ሓበሬታ፣ ኣብ ሰሜን ኣሜሪካ ዝቕመጣ ኤርትራውያን ደቂ ኣንስትዮ ኣብቲ ንኡስ ዞባ ዝርከባ ወገናተን ሞያ ክቐስማ ሓሲበን ንዘተግበርኦ መደብ ድሕሪ ምምስጋን፣ እቲ ማእከል ብዝቐልጠፈ ኣገልግሎት ንኽጅምር ዝምልከቶ ኣካል ቆላሕታ ክገብረሉ ኣዘኻኺራ። ወይዘሮ ሳሊሓ ኣሕመድ፣ ወይዘሮ መሰረት ኪዳንን ወይዘሮ ጊደና ነፋዕን ብወገነን፣ ደቂ ኣንስትዮ ሞያ ቀሲመን መነባብሮአን ንምምሕያሽ ሃማደአ ንዘካይዶ ዘሎ ጻዕርታት ብምሙጓስ፣ ደቂ ኣንስትዮ ናይቲ ንኡስ ዞባ ተረባሕቲ ናይቲ ዕድል ክኾና ምእንቲ፣ እቲ ማእከል ብዝቐልጠፈ ኣገልግሎቱ ክጅምር ተላብየን። ሓላፊት ጨንፈር ሃማደአ ንኡስ ዞባ ሰንዓፈ ወይዘሮ ኣፍራሕ ዓሊ ኣብ ዝሃበቶ ሓበሬታ፣ እቲ ህንጻ ናይ ቤት ጽሕፈት ኣገልግሎት እኳ እንተጀመረ፣ መስርሕ ህንጸት ክሳብ ሕጂ ኣብ ምጽፋፍ ስለ ዝጸንሐ፣ እቲ መሰልጠኒ ማእከል ኣገልግሎት ክጅምር ከም ዘይከኣለ ብምሕባር፣ ሕጂ ግን ስልጠና ማእለማ ንምጅማር ድሮ መማህራን ተቖጺረን ናውቲ ተማሊኡን ስለ ዘሎ፣ ኣብ ቀረባ እዋን ኣገልግሎት ንኽጅምር ጻዕርታት ይካየድ ከም ዘሎ ኣረዲኣ። ወይዘሮ ኣፍራሕ ኣስዒባ፣ ናይ ኮምፒተርን ካልእ ስልጠናን ግን መርበብ ኤሌክትሪሲቲ ናይቲ ህንጻ ክሳብ ሕጂ ስለ ዘይተወደአ ንግዚኡ ክጅመር ከም ዘይክእል ብምሕባር፣ ነቲ መስርሕ ንምዕዋት ሃማደአ ዞባ ደቡብ ልዑል ጻዕሪ ይገብር ከም ዘሎ ኣረዲኣ። ኣብ ንኡስ ዞባ ሞልቂ ምምሕዳራት ከባብን ዓድታትን ኮም ዝመርሖ ከባብያዊ ጽሬት ብምምዕባል ብጉድለት ጽሬት ዝመሓላለፍ ሕማማት ንምግታእ ብዕቱብ ይሰርሕሉ ከም ዘለዉ ሓላፊ ማእከል ጥዕና ነርስ ሰሎሞን ተስፋይ ሓቢሩ። ኣብቲ ከባቢኦም ድሕሪ ምጽራይ ንቐጻልነቱ ዝምልከት ኣብ ምምሕዳር ከባቢ ትኹል ዘካየድዎ ርክብ ነርስ ሰለሙን ቀጻሊ ብዝወሃብ ኣስተምህሮታትን ጎስጓሳትን ኣፍልጦ ህዝቢ ኣብ ኣገዳስነት ከባቢያዊ ጽሬት ብሓፈሻ ኣብ ተጠቃምነት ዓይኒ ምድሪ ድማ ብፍላይ እናዓበየ ይኸይድ ምህላው ብምጥቃስ ኩለን ዓድታት ዓይኒ ምድሪ ብምስራሕ ኣብ ከባቢአን ቀልቀል ምውጻእ ከልኪለን ጽሬት ከባቢአን ክዕቅባ ኣዘኻኺሩ። ኣመሓዳሪ ንኡስ ዞባ ሞልቂ ኣቶ ዘርኣይ በርሀ ብወገኑ ተጠቃምነት ዓይኒ ምድሪ ኣብ ምግታእ ብጉድለት ጽሬት ዝመሓላለፍ ሕማማት ልዑል ተራ ስለ ዘለዎ እቲ መደብ ኣብ ኩለን ምምሕዳራት ከባቢ ንምብጻሕ ተጀሚሩ ዘሎ ስራሕ ክድፍኣሉ ምዃኑ ብምጥቃስ ተጠቃምነት ዓድታት ንምርግጋጽ ቀጻሊ ክትትል ከም ዘድሊ ሓቢሩ። ካብ ነበርቲ ምምሕዳር ከባቢ ትኹል ኣቶ ኣማኑኤል ጎይትኦም፣ ኣቶ ተስፋሚካኤል ተስፋይን ኣቶ ከሰተ እምባየን ድማ ዓድታት ዘካይድኦ ዘለዋ ኮም ዝመርሖ ከባቢያዊ ጽሬት ኣብ ምክልኻል ተመሓላለፍቲ ሕማማት ዘለዎ ኣገዳስነት ልዑል ምዃኑ ተገንዚቦም ብሰብ ሞያ ንዝተዋህቦም ማዕዳን ምኽርን ብምትግባር ተጠቃምነት ዓይኒ ምድሪ ክኾኑ ከም ዝበቕዑ ብምሕባር ካልኦት ዓድታት ኣብነቶም ክኽተላ ዘለዎም እምነት ገሊጾም። ሃገራዊት ጋንታ ቅድድም ብሽክለታ ኤርትራ ኣብ ኣልጄርያ ክካየድ ኣብ ዝቐነየ ኣህጉራዊ ውድድር ዙር በሊዳ ብውልቅን ብጋንታን ኣንጸባራቒ ዓወት ከም ዘመዝገበት ዝፍለጥ እዩ። ትማሊ ኣብ ዝተኻየደ ቀዳማይ መድረኽ ኣህጉራዊ ውድድር ዙር ሰጢፍ ድማ ኤርትራውያን ተቐዳደምቲ ዓወታቶም ቀጺሎምዎ ኣለዉ። ተስፋልደት መብራህቱ ጸብጻብ ኣለዎ። ብዙር ሰጢፍ ዝፍለጥ ኣብ ኣልጀርያ ዝካየድ ኣህጉራዊ ውድድር ትማሊ ቀዳማይ መድረኹ ኣካይዱ። ኣብዚ ካብ ከተማ ሰጢፍ ተበጊሱ ኣብ ከተማ ቦጋ ዝወድእን 129 ኪሎ ሜተር ርሕቀት ዝሸፈነን ቀዳማይ መድረኽ ተቐዳዳማይ ክለብ ኦሲቢሲ ሮናልድ ያን ቀዳማይ ኮይኑ ክዕወት ከሎ፣ ኣርተር ሻይሙራቶቭ ድማ ካልኣይ ደረጃ ብምሓዝ ጸወትኡ ፈጺሙ። ዕዉት ዙር ኣልጀርያ 2014 ኤርትራዊ መኽሰብ ደበሳይ ኣብዚ መድረኽ ብ52 ካልኢታት ደንጉዩ ሳልሳይ ደረጃ ብምሓዝ ኣብ መድረኽ ሰለስተ ብሉጻት ተቐዳደምቲ ክድይብ ክኢሉ ኣሎ። ብዘይካዚ ዮናስ ተኸስተ ሓምሻይ፣ ኤልያስ ኣፈወርቂ 10ይ፣ ኣሮን ደብረጽዮን መበል 16፣ ዕዉት ዙር በሊዳ ኣማኑኤል ገብረዝጋብሄር ድማ መበል 23 ተርታ ብምሓዝ ውድድሮም ፈጺሞም ኣለዉ። ኣብ ናይ ነጥቢ ውድድር ኣርተር ብ32 ነጥቢ መሪሕነት ክሕዝ ከሎ፣ መኽሰብ ደበሳይን ዮናስ ተኸስተን ድማ ብተኸታታሊ 21ን 19 ነጥቢ ኣዋህሊሎም ሳልሳይን ራብዓይን ኮይኖም ይስዕብዎ ኣለዉ። ኣሮን ደብረጽዮን እውን እንተኾነ ብ11 ነጥቢ ምስ ቀዳሞት 10 ብሉጻት ተቐዳደምቲ ተሰሪዑ ኣሎ። ሃገራዊት ጋንታ ቅድድም ብሽክለታ ኤርትራ ኣብ ዓቐብ ክሳብ ሕጂ መትሓዚ ኣይተረኽባን ዘሎ። ኣብዚ ቀዳማይ መድረኽ ዙር ሰጢፍ ኣብ ዝተገብረት ሓንቲ ናይ ዓቐብ ቅጽበታዊ ውድድር ዮናስ ተኸስተ፣ መኽሰብ ደበሳይን ኣሮን ደብረጽዮንን ተኸታቲሎም ብምእታዎም ብዓብላልነት ኣንበሳ ዓቐብ ንምዃን ንዝካየድ ዘሎ ውድድር ይቕልስዎ ኣለዉ። ብዘይካዚ ዮናስ ተኸስተ ካብ ኣርተር ሻይሙራቶቭ ብ41 ካልኢታት ድሒሩ ንብሉጽ ናይ ትሕቲ ዕድመ ተቐዳዳማይ ክቃለስ ከሎ፣ ሃገራዊት ጋንታ ኤርትራ ድማ ብ8 ሰዓት 45 ደቂቕን 30 ካልኢትን ሕልፊ ዝኾነት ጋንታ ክትደምቕ ክኢላ ኣላ። ዙር ሰጢፍ ሎሚ እውን ካልኣይ መድረኹ ካብ ከተማ ሰጢፍ ተበጊሱ ኣብ ከተማ ሰጢፍ ብዝውድእ ውድድሩ ክቕጽል እዩ። ሃገራዊት ጋንታ ቅድድም ብሽክለታ ኤርትራ ኣብ ኣልጀርያ ኣብ ዝካየዱ ዘለዉ ዝተፈላለዩ ውድድራት ክሳብ ሕጂ 13 ዝተፈላለዩ ወናጩ ዓቲራ ከም ዘላ ይፍለጥ።